ብሉጽ ጽባሕ። ሰላምን ጥዕናን ንዓኹም ይኹን ክቡራት ተኸታተልትና፣ ብፍላይ ከኣ ነበርቲ ካልገሪ ኣልበርታ። ሎም መዓልቲ ፍሉይ መደብ ሒዝናልኩም መጺና ኣለና። ምስ ሚልዮን መዓሾ ዕላል ክህልወና እዩ። ሚልዮን መዓሾ ደራስን ዳይሬክተርን ናይ ብዙሓት ፊልምታት፣ ተኸታተልቲ ፊልምታትን ሲትኮም ኮሜዲታት እዩ። ሎሚ ግን ብኡ ኣርእስቲ ኣይኮና መጺና ዘለና። ሓንቲ ፍልይቲ ስራሕ ስለ ዘቕረበ ኣብዚ ቀረባ መዓልታት ብዛዕባኣ ከነዕልል ኢና ሓበሬታ ክህበና ከኣ መጺና ዘለና። ክትከታተሉና ብኣኽብሮት ንዕድም። ሚሊ፣ እንኳዕ ደሓን መጻኻ። ኣስሚ ሓወይ፣ እንኳዕ ደሓን ጸናሕካ። ነዛ ኣምጺኣትና ዘላ ኣርእስቲ፣ ሓንቲ ኣፕሊኬሽን ኣብዘን መዓልታት እዚኣ ተዘርጊሓ ኣላ እሞ፣ ንህዝቢ እንታይ ክትጠቕሞ፣ መበገሲኣ ከ እንታይ እዩ ነይሩ ክተዕልለና? እዛ ኣፕሊኬሽን ኣልበርታ ክላስ 7 ብትግርኛ እያ ትብል። ክሳብ ሕጂ እቲ ዝጸንሐ ብእንግሊሽ ወይ ከኣ ካልኦት ከኣ ኣህዛብ ከኣ ብናቶም ቋንቋ ክሰርሑ ጸኒሖም ማለት እዩ። ሕጂ ከኣ ንሕና ከ ስለምንታይ ንሕና ሲ በቲ ናትና ቋንቋ ሓደ ኣፕሊኬሽን ሰሪሕናስ ንህዝብና ዝጠቅም ዘይነዳሉ ዝብል ሓሳብ ምስ መጸ ተሰሪሓ ናብ ህዝቢ ዝቐረበት እያ። እስከ ነዛ ኣፕሊኬሽን ኣነ ድሮ ርእየያ እንዴ፣ ዳውንሎድ እውን ገይረያ ኣለኹ። ሓድሽ ነገር ደስ ይብለኒ፣ ብፍላይ ከዓኒ ህዝቢ ዝጠቅም እንተኾይኑ። ጎኒ ጎኑ ግን ንህዝቢ ዝጠቅም ክትገብር ከለኻ ከኣ ብነጻ ስለ ዝኸውን፣ እንታይ እዩ ከምዚ ክትገብሩ ድርኺት ፈጢሩልኩም? ኣየሸግርን ዶ ኸ ክንድዚ ዓይነት ጸዓት ኣውጺኻሲ ናብ ህዝቢ ብነጻ ክትህቦ ከለኻ? እወ፣ ሓደ ሓደ ግዜ እንታይ ድዩ፣ ምስቲ ዘማርር ዘሎ ሰብ ተኣኪብካ ክተማርር ትጸልኦም ድዩ? ብዙሓት ሰባት እንታይ ይብሉ፣ ብሰንኪ ቋንቋ እንግሊሽ ከምዚ ኮይንና እባ ገለ መለ ይብሉኻ። ገለ ሰባት ከኣ መጺኦም ሽዑ ነቲ ስለ ሰረት ሕጽረት ቋንቋሲ ብዘየድሊ መንገድታት ተጠቂሞም እታ ድራይቭ ላይሰንስ ከውጽዋ ይጋደሉ እዮም። ካልእ ሰብ ከኣ መጺኡ ንዕኦም ከምዚ እንተጌርኩም መንግስቲ እንተፈሊጡ ከምዚ ሽግር ክመጻኩም ኢልካ የፈራርሖም። እዞም ሰባት እዚኦም ግን ንሳ እያ ዓቕሞም በቃ። ተፈቲኖም እንድሕር ክሓልፉ ዘይክእሉ ኮይኖም ብሰንኪ ቋንቋ እንዳኸኣሉ መኪና፣ ብዙሓት ከ ወላ ካብ ዓዲ ዓረብ መጺኦም መኪና ከም ድላዮም ክዝውራ ድኽእሉ ልዕሌኻ ልዕሊ 20 ዓመት ገለ ዝዘወርዋ ብሰንኪ እታ ቋንቋ ግን ኣብቲ ፈተና ክሽገሩ ትርእዮም ኢኻ። ሕጂ ንስኻ ከምቶም ከምዚ ፍራውድ ተሰሪሕኩም ከምዚ ክትኾኑ ኢኹም ከምዚ ካብ ምባልሲ ብዓቕምኻ ገለ ደይተበርክተሎም ዝብል ሓሳብ መጻካ እሞ ብኸምኡ እያ እታ ኣፕሊኬሽን መጺኣ። ነቶም ኣብ ጽርግያ ምህላውሲ መኪና ምዝዋር ክእለት እምበር ፍልጠት ኣይኮነን። እቲ ንባዕሉ ወላ እቲ ቋንቋ እውን ክእለት እምበር ፍልጠት ኣይኮነን። ስለዚ ሰሪ ፍልጠት ዘይምህላው፣ ያ፣ ሕጊ ጽርግያኻ ብቋንቋኻ ኮይኑ ብእንግሊሽ ኮይኑ እሱ እዩ ማለት እዩ። ስለዚ ብቋንቋ ስለምንታይ ደይ ንገብሮ ዝብል ሓሳብ ኣምጺእና ናብቲ ቋንቋ ብምግባር ነቲ ዘሎ ቃንዛ እንድሕር ኣስተውዒልካሉ ከኣ ብዛዕባ እቲ ካብ መኽሰብ ትረኽቦ ብዛዕባ ብናጻ ምዃኑ ገለ ኣይትሓስብን ኢኻ። ጥራይ ከመይ ጌርካስ ነቶም ሽግር ኣጋጢሞም ዘሎ ኣሕዋትናስ ገለ ፍታሕ ተምጽኣሎም እዩ እቲ ሓሳብ ነይሩ። ብኸምኡ ከኣ ተሰሪሓ። እስከ ሕጂ ከምዚ ዓይነት ኣበርክቶ ጌርካ ኣብ ከተላልያ እውን ንእሽተይ ቪድዮ ሰሪሕካ ኔርካ። ውጽኢታ ከመይ ትኸይድ ኣላ ትብል? ደሓን ዶ ሰብ የተባብዓ ኣሎ፣ ይጥቀመላ ኸውን ዶ ትብል? እወ፣ ብጣዕሚ። ማለትሲ፣ ኣነ ካብቶም ቲክቶክ ብዙሕ ፎሎወር ደይብሎም እየ፣ ወላ ኣብቲ ሜድያ ይጽናሕ ገለሲ። በላ እቲ ፊልምታተይ ቪው ደሎ እምበር፣ ኣነ መን ምዃነይ ዝፈልጠኒ ሰብ የብለይን። ግን ኣጋጣሚ ሕጂ እዛ ቪድዮ ምስ ሰራሕኳስ፣ ክንደይ ሰባት፣ ኣሽሓት ሰባት ርእዮማ። ከባቢ 26,000 ድዩ ገለ ሰብ ርእይዋ ኣሎ ኣብ ቲክቶክ ጥራይ። ግደፎ ኣብቲ ፌስቡክ ገለ ዘሎ ማለት እዩ። ሕጂ ኣብቲ ዳውንሎድ፣ ኣጋጣሚ ሎሚ ንግሆ ከማን ክሳይ ገይረያ ነይረ፣ ቸክ ገይረያ ነይረ። ካብ 500ን ገለን ኣውሪዶማ ኮይና ኣላ። ኣብኡ ከኣ እንታይ እቲ ኮንሶል ናይ ፕለይ ስቶር ክሳይ ትገብረካ፣ ናይ ቅድሚ ክልተ መዓልቲ እዩ ዘርእየካ። ሕጂ ኣብዚ ውሽጢ ክልተ መዓልቲ ከኣ እንታይ ወሲኾም ኣለዉ ርግጸኛ ኣይኮንኩን፣ ግን ብጣዕሚ ብዙሕ ሰብ የውርድ ኣሎ። ካብቲ ደው ኢሉ ገለ ዘተባብዓኒ ገለ ዘሎ እንተርእየ ከኣ ብዙሕ ሰብ ጠቓሚት ኮይና ክረኽባ ከኣ ተስፋ እገብር። ምስጋና ጥራሕ ከይትኸውን፣ እቲ ዝተሰርሐ ዓቢ ነገር እዩ። ግን ከኣኒ፣ እዚ ናበይ ከስግር? ምኽንያቱ እቲ ሰብ ብትግርኛ ኣጽኒዑ፣ ገና ግን እቲ ዝፍተኖ ብእንግሊሽ እዩ። ሕጂ ብእንግሊዘኛ ዝፍተን እንተኾይኑሲ፣ ብዘይካ ነተን ከጽንዐን ትሕግዞ ዘላስ፣ ኣብቲ ፈተና እንታይ ለውጢ ክተምጽእ እያ? ኣብኡ ክቕየርሲ እንታይ ተሓሲቡ? ያ፣ ጽቡቕ ሓሳብ። እንታይ እስከ ንመጀመርያ ወላ እቲ ሓሳብ ኣነ ጥራይ ኣይኮንኩን ኣበጋሲ፣ ብድሕረይ ሰባት ኣለዉ። ሕጂ ከምዚ ንግበሮም ሎም ብኣፕሊኬሽን ገለ እንተሃልናስ እቲ ዕላል መጺኡ። ስለምንታይ እሞ ደይንፍተንከ ኣብቲ ፈተና? እቲ ደይተጋግየ ኣብ ካልኦት ዞባታት ከምዚ ኣልበርታ ንብሎ ንሕና ኣብ ካልእ እውን ኣብ ገለ ብትግርኛ ተፈቲኑ ኣሎ መስለኒ፣ ኣትዩ ክኸውን ይኽእል እዩ። ኣብ ኣልበርታ ግን ኣይተፈቕደን ዘሎ ክሳብ ሕጂ። ሕጂ እሞ ብኣፕሊኬሽን ምስራሕ ጥራይ ዘይኮነስ ስለምንታይ ከ ደይሕተቱ ተባሂሉ ተሓቲቱ ኣብቲ ረጅስተርድ ፍተኖስ ከድና ሓቲትና ማለት እዩ። ክኣቱ ተኾይኑ ድሌት ናይቲ ህዝቢ ኣገዳሲ ቀዳማይ ነገር። እቲ ህዝብስ ክፍርም ኣለዎ። ብውሕዱ ከባቢ 5,000 ሰብ ዝኸውን ኣነስ ብቋንቋይ ክፍተን እደሊ እየ ድብል ክመጽእ ኣለዎ። ሕጂ ምስቲ ዘለናዮ ሃዋህው ከኣ ንኹሉ ሰብ ከይድካ ክተፈርሞ ገለ ብዙሕ ዝከኣል ኮይኑ ኣይስምዓንን። ሓደ ባጀት ከድልየካ እዩ ድምውለካ ገለ። እዚኣ ግን እንታይ ጥቕሚ ኣለዋ? ብዝሒ ሰብ ዳውንሎድ እንተ ገይርዋ ብዙሓት ሰባት በዛ ኣፕሊኬሽን እዚኣ ይጥቀሙ እዮም። ክንዲ እዚ ዩዘር ኣለና ንበል ንሕና እንድሕር ከባቢ 20,000 ዩዘር ኣዋህሊልና ሲ 5,000 ጥራይ ወላ እንተ ኣኺሎም 5,000 ዩዝ ዝገብሩ እዮም። በዚኣ ብቋንቋኦም የጽንዕዋ እዮም። ስለዚ ብቋንቋኦም ክትፍትንዎም እንደልና ኢልናስ ክንሓትት ንኽእል ኢና። ከፍቅዱልና ከኣ ከም ዝኽእሉ ሓበሬታ ረኺብና ኣለና ማለት እዩ። ስለዚ ዩዘር የድልየና ኣሎ። ቅድም ነዛ ኣፕሊኬሽን ክጥቀመላ ዝኽእል ሰብ ብዝሒ ከም ዘሎ እንተፈሊጦም ብቋንቋኡ ክፍተን ዝኽእል ሰብ ብዝሒ ከም ዘሎ ማለት ድሌትካ እንዲዮም ዝሓቱ። ብዛ ዓዲ ትደሊ እንተኾይንካ ጥራይ እዮም ዝገብሩልካ። ተደይ ሓቲትካዮም ጉዳዮም ኣይኮነን። ስለዚ ንሕና ድሌት ከም ዘለና ብቋንቋና ክንፍተን ቅድም ክነርእዮም ኣለና። ድሕሪኡ ናብ ብቋንቋና ንፍተነሉ መንገድታት ይጣጣሕ ኣሎ ኣብዚ እዋን ማለት እዩ። ኦኬ፣ እዚ ሕጂ ብውልቅኻስ ክግበር ይኽእል እዩ ምሳኻ፣ እስኻን እቶም መሳርሕትኻን ኮንኩም ወይ ካልእ ኣብ ከምኡ ክሳተፍ ዝኽእል ሰብ እንታይ? ዝዓበየ እኮ ሕጂ ኣብ ምሳኻ ናብ ኢካክ ዘምጽኣኒ መንገዲ እሱ እዩ። ኮሚኒቲ ኮይንካ ክንድዚ ኣገልግሎት ድወሃብ ኮሚኒቲ ኣሎ። ኣነ ከኣ ካብ ብውልቀይን ምሳይ መሳርሕተይን ኮይነ እየ ሰሪሐዮ ምባል ነቲ ኮሚኒቲ ናትና ከምዚ ጌርና ኣዳሊና ክትብል ከለኻ ከምዚ ፓወር ኣለካ። ስለዚ እቶም ኮሚኒታት ክሕግዙና ተስፋ ንገብር፣ ክሕግዙና እዮም ከኣ ርግጸኛ እየ። ሕጂ ነዚ ሰብ እዚ ንመን እዩ እቲ ዕላማ እስከ ዳውንሎድ ክገብራ ዘለዎስ? ሕጂ ጽባሕ ዝፍተን ድሕሪ ገለ ጥራሕ ድዩ? ከምኡ እንተኾይኑሲ ግዜ ክትወስድ ትኽእል እያ። ነቲ ህዝቢ እንታይ ክትብሎ ትደሊ? ንኹሎም በዚ ኣጋጣሚ ዝሰምዑና ዘለውሲ እንታይ ክትብሎም ትደሊ? እወ፣ ሓቅኻ ኢኻ። እንታይ እዩ እቲ መሰረታዊ ሓሳብ ዝነበረ እኮ በቲ ቀረባኻ መሻሎ ዓይኒ ኪኖ ቅርንብ እንድያ ተቐልብ ከምዚ ነቶም ኣፍሪቃ ዘለዉ ኣጽኒዖሞ ክመጹ ገለ ገለ ድብል ሓሳብ ነይሩ። ንዖም ኣብኡ ኮይኖም ከጽንዕዋ እዮም። ጽቡቕ ኣጋጣሚ እዩ። ነቶም ዝመጹ ከኣ መጺኦም ከጽንዕዋ እዮም። እቶም ኣቐዲሞም ክላስ 4 ዝበጽሑ ገለ ዘለዉ ሰባት ግን ሕጂ ኣብዚ እዋን ዘድልየና ዘሎ ብዙሕ ሰብ ዳውንሎድ ክገብራ እዩ። ብዙሕ ዩዘር ከም ዘለዋ ክነፍልጥ። ሽዑ ክንድዚ ሰባት ዩዘር በዚኣ ዘጽንዑ ኣለዉ እሞ ክፍተኑ ብቋንቋኦም ይደልዮም ኢልናስ ሓገዝ ክኾንና እዩ። ስለዚ ወላ እቲ ተፈተነስ ዳውንሎድ ክገብራ ኣለዎ። ኣብዚ እዋን እዚ ሰዓት እዚ ኣውሪዱ ይፈታትና ጥራይ ኖርማል ኮመንት ሬት ይጸሓፈላ። ኣገዳሲት ኣፕ ከም ዝኾነት ንህዝብና ከም ትጠቅም ኮመንት ጸሓፍ። ብፍላይ ብእንግሊሽ እንተኾይኑ ከኣ ንዓና ማለት እሶም ከምኡ ስለ ዘንብቡ ዝበለጸ እዩ። ስለዚ ወላ እቲ ተፈቲኑ ሓሊፈዮ እንድየ ጉዳይ ኣይኮነን ዝብል እውን ዘመድ ደይብሉ የለ፣ ሓው ደይብሉ የለን። ስለዚ ነቶም ድመጹ መጻኢ ክብል ገለ ነገር ከበርክት ተስፋ እገብር። እስከ ብሕጂ ኸ እንታይ ኢና ክንጽበ? እዚኣ ሓንቲ መበገሲት እያ ኮይና ዘላ እሞ፣ እዚኣ ድያ ነቲ ካልእ ብሕጂ ዝመጽእ ኣፍ ደገ ክትከውን ወይሲ ካልእ ዝተሓስበ መደባት ኣሎ እዩ? ኣብዚ እኮ ሰፊሕ ካልእ ግዜ ክትሓተኒ ኢኻ መስለኒ። እንታይ ብዙሕ ፕሮጀክትታት ኣሎ። ዓለም ናብታ ቴክኖሎጂያዊት ዓለም እያ ትሰግር ዘላ። ከምቲ ቀደም ማንዋል ዝሰርሓሉስ ዳርጋ እንዳጎደለ ይመጽእ ኣሎ። ዘበነ AI ኢና ዘለና። ዓበይቲ ፕሮጀክትታት ኣለዉ። ካልእ ግዜ ክንዕለሉ ኢና። ኣብዛ ኣፕሊኬሽን እዚኣን ካልኣይቲ ከኣ ኣገዳሲት ኢለ ዘቐረብናያ እውን ኣላ ዝስራሕ ዘላ ክነግረካ ማለት እዩ። እዛ ኣፕሊኬሽን እዚኣ ኣብ ዝቕጽል ዘሎ ኣፕዴት ክላስ 4 ክኣትዋ እዩ። ክላስ 4 ብትግርኛ ኣጽኒዖም ዝኣትዉ። ሕጂ ቀዳማይ ረብሓና ዕላማና ዘሎ ግን ብቋንቁኡ ዝፍተን ስለ ዝኾነ ቅድም ብቋንቁኡ ዝፍተን ክነስልጥ እሞኒ ብድሕሪ ክላስ 4 ኣፕዴት ክንገብሮ ኢና። ኣብዚ ቀረባ ግዜ ከኣ ንህዝብና ሓደ ዓቢ ሽግር፣ ንህዝብና ጥራይ ዘይኮነ ብዙሓት ሰባት ከምኡ ፍራውድ ሰሪሖም ብእንግሊሽ ኮይኖም ፈተና ሲቲዝን ናይ ካናዳ ክፍተኑ ከፊሎም ገለ መለ ተታሕዙ ኣለዉ። ሓንቲ ቪድዮ ምስ ረኣና ኣብ ዩቲዩብ ሲ 3,000 ኤርትራውያን ሽግር ደጋጠሞም ትብል ነይራ። ሕጂ ንሕና ከኣ ይስሕበና ይመስለኒ እዚ ሽግር ኣጋጢሙ። እንተ ናይ ስጋ ድሕዘካ ገለስ ከምኡ እንድሕር ሰሚዕካስ እቱ ኢኻ ትብል። እቱ ኢልና ምስ ረኣናዮ ሲ ከምዚ ኣጋጢሞም ገለ 3,000 ኤርትራውያን ሲ እንታይ ጓኒፎም እዩ ዝብሉ። ሕጂ መብዛሕትኦም ስለ ቋንቋ ዘይክእሉ ብፍራውድ ነቲ ሲቲዝን ክሕዝዎ ዝቃለሱ ዝነበሩ ሰባት እዮም ግዳይ ኮይኖም ማለት እዩ በዚ ኣጋጣሚ። ሕጂ ነዚኦም ከ እንታይ ንሕግዞም ዝብል ሓሳብ መጺኡ። ሕጂ እታ ኣፕሊኬሽን ተዳልያ ኣላ። እቲ ሕቶታት ብእንግሊሽ እያ ከም ሓቂ፣ ምኽንያቱ ብእንግሊሽ ኣብኡ ትፍተን ከምዚ ናይ ክስታይ ኣይኮነን ንሱ። ኣብኣ ግን እንታይ ኣለዋ፣ AI ኢንተግሬት ጌርና ኣላ ማለት እታ ሲቲዝንሺፕ ቴስት ተጽንዓላ ማለት እዩ። ከባቢ 200 ሕቶታት ኣለዋ። ሕቶ ምስ መልሱ ማለት እዩ። ብዛዕባ ካናዳ፣ መላእ ካናዳ ዓመታዊ ይሕድስዎ እዮም ኣብ ካናዳ። ናይ 2026 ሕጂ እሱ ኣዳሊና ኣለና ማለት እዩ። ነቲ ናይ 2026 ኣዳልዮም ዘለዉ ካናዳ ሲ ናብ ኣፕሊኬሽን ቀይርናዮ። ሕጂ ሰባት ኣትዮም ኣብኡ ግን እንታይ ኣሎ እቲ AI ናብ ቋንቋይ ትራንስሌት ግበረለይ እንተልካዮ ብቋንቋኻ ይትርጉመልካ እታ ሕቶ። ብቋንቋኻ ኣጽኒዕካ ዳሕራይ ንዓይ ሸምዲድካ ንምእታው ይቐለልካ ማለት እዩ። እንደገና ከኣ ኣረድኣኒ እዛ ሕቶ እዚኣ እንታይ ማለት እያ እንተልካዮ እውን በቲ ናትካ ቋንቋ ፈትፊቱስ የረድኣካ ማለት እዩ። ሕጂ እቲ ቀዳምነት ንዓና ሽግር ኮይንና ዘሎ ኣብዚ እዋን እቲ ካብ ጎግል ካብ በዓል ጀሚናይ ገለ እንድሕር ክትገዝእ ኮይንካ ዩዘር ደይብልካ ገዚኤ እየ ካብ ጅባና እዩ ድወፅእ ዘሎ ማለት እዩ፣ ክሳራ እዩ። ሕጂ ብኸምኡ ሒዝናዮ ኣለና። ቅድም ገለ ፋንድ ዝገብሩ ኣካላት ዲና ክንረክብ ወይ እውን ንሕና ባዕልና ዲና ምሽ ነብስኻ ቅፃዕ ቢልካ ካብተን ናይ ክሳይካ ዲና ክንገብር ክሳብ ከምኡ ዝኸውን ያ ክሳብ ነዋልል እሳ ክትፀኒሓ ንግዜ እዩ። ቀዳማይ ዕላማና ግን ብዛዕባ እዛ ኣልበርታ ክላስ 7 ትግርኛ እዩ ደሎ። እዚኣ ትመስል ማለት እዩ። እዛ ኣልበርታ ክላስ 7 ትግርኛ ንብላ ዘለና፣ ኣነ እውን ርእያ ነይረ። እቲ ተበግሶ ኣዝዩ ስለ ደስ ዝበለኒ ኮመንት ፅሒፈላ። ግን ፍፅምቲ ኮይና ኣይተሰምዐትንን። ብኣኻ ኸ ከመይ ትብላ? ብሕጂ ከመይ እያ ክትቅየር ዘለዋ? ንምንታይ ከምኡ ውድእቲ ከይኮነት ናብ ህዝቢ ቀሪባ? ከምኡ እዩ ኣሰራርሓ ናይዚ ዘመናዊ ናይ ኣብ ሶፍትዌርን ኣፕሊኬሽንን ከምኡ ዓይነት ኣሰራርሓ እዩ ዘሎ። ኣብነት ክበካ ማለት እዩ፣ ቅድሚ ሕጂ ኖኪያ እዘን ጥቡቕ ጥቡቕ ኣቢልና ንጥቀመለን ዝነበርና ካብቲ ቢዝነስ ናይ ዓለም ዘወፅሉ ምኽንያት ክነግረካ። ኣብ ናይ ፕሮግራሚንግ ዓለም ፎልድን ኣጃይልን ዝበሃል ኣሎ። እቲ ፎልድ ልክዕ ከም ውሕጅ ይመፅእ ማለት እዩ። ካብ ዘይነበረ ሃንደበት ይመፅእ። ሕጂ በዓል ስቲቭ ጆብ ንኣፕል ከምፅኦ እንከለዉ እተን ናይ ስክሪን ማለት ጥወቓ ዋላ ሓንቲ ብውሽጢ ውሽጢ እዮም ዝሰርሕወን ነይሮም። ኖኪያ ከዓ ሚልዮናት ፋንድ ገይሮም፣ እዚ ኩሉ ናይ ስቶክ ማርኬት ናቶም ዘሎ ሓዳሽ ዲዛይን ዝኾነት ግን ጥውቕ ጥውቕ ትብል ሞባይል ዝሰርሑ ነይሮም። ሃንደበት እቲኦም ታች ስክሪን ሒዞም ምስ መፁ እቲኦም ካብ ስራሕ ወፃኢ ኮይኖም። ማለት እንታይ ሃንደበታውነት ስለ ዝመፅእ ነበረ ማለት እዩ። ብድሕሪኡ ዘሎ ቢዝነስ ግን እንታይ ኢኻ ትገብር? መጀመርታ ትሰርሖ እቲ መሰረታዊ ነገር ትገብሮ፣ ድሕሪ ኣፕዴት ትገብሮ። ንባዕላ ሞባይልና ርኢኻያ ተኾይንካ ወርሓዊ ኣፕዴት እንዳኾነት እያ ትኸይድ። እቶም ኣፕሊኬሽናት ኣፕዴት ግበሮ ትበሃል፣ እቲ ዩዘር እንታይ ኣሸጊርዎ ኣሎስ ክጥቀም ከሎ ኢኻ ትሪኦ። ሕጂ ንዓይ ቀላል ኮይና ትስምዓኒ ትኽእል እያ። ዩዘር ብብዝሒ ክጥቀመላ ምስ ጀመረ ግን ኣበየናይ ይሽገር ትነግረኒ እያ እታ ባዕላ። ዩዘርስ ከምዚ ክገብሩ ከሎስ ተሸግሮ ኣላ ክትብል ከላ ኣብ ትምፅእ ደላ ኣፕዴት ይገብራ። ካብ በይነይ ሒዘያ ክሳብ ፍፅምቲ እያ ኢለ ዝኣምነላ ክሰርሕ ነዊሕ ዓመታት ደጥፍእ ናብ ዩዘር ሰዳ እሞ ይጥቀመላ ኣሎ። እቲ ደኣኽላ ተሰሪሓ ኢለ እየ ንኣምን ንሕና። ግን ኣፕዴት ክኸውን ኣሎ፣ AI ክኣትዋ ኣሎ። AI ዘይብሉ ኣፕሊኬሽን ኣብዚ እዋን ዳርጋ ምዉት እዩ። ከምዚ ናይ ቀደም እንታይ ኢና MX ፕሌየር ገለ ንብሎ ነይሩ ጠፊኡ ደሎ ሕጂ ኣብ ወፃኢ። ከምኡ እያ እታ AI ክኣትዋ እዩ ዝቕፅል ደሎ። ክተረድኦ ኣለዋ ነቲ ሰብ ሓቲትዋ። እንታይ እዩ ጥራይ ትሕቶ ኣንቢብካ ሸምዲድካ ደይኮነሲ ክፈልጦ እውን ኣለዎ። ብቋንቋ ክተረድኦ ከለኻ ዝበለፀ። ሕጂ ኣብ ዝቕፅል ከምኡ ኣፕዴት እናገበርና ኢና ንከይድ ኢና። ግን እቲ ኣሰራርሓ ናይቲ ዓውዲ ፐርፌክት ኣይተውፅእን ኢኻ። ሰባት እዮም ባዕሎም እንታይ ጠቒምዎም ኣሎ እንታይ ጎዲልዎስ ባዕሎም ኮመንት ክፅሕፉ እዮም። ዋላ እቲ ኣፕሊኬሽን እውን ኣብ ምንታይ እያ ትዝሕል ደላ ገለ እንዳርኣየትካ እያ ትኸይድ ገለ ኣፕዴት እንዳኾነት ክትኸይድ እያ። ድሮ ነዚአን ንሚልዮን መዓሾ ብዙሕ ሰብ ብሽምካ እዩ ዝፈልጠካ፣ ደራስን ዳይረክተርን ኢሉ። ብምስልኻ እውን ዝፈልጠካ ሒደት ኣይኮነን። ግን ኣብ ስነ ጥበብ እዩ ዝፈልጠካ ሰብ ነይሩ። ሕጂ ከዓ ብፕሮግራሚንግ መፂኻና ኣለኻ እሞ ናይ ፕሮግራሚንግ ትምህርቲ ነይርካ ድዩ? ኣብዚ መፂኻ እንተ ደኣ ኾንካ ረኺብካዮ ከዓኒ፣ ክንደይ እዋን ዲኻ ጌርካ ኣብዚ ዓዲ? ኣይቀልጠፈን ዶ? እስከ ብዛዕባ እዚ ንገረና። እቲ ዓውዲ ፈትዎ ነይረ። ይመሳሰል ኢኻ መስለኒ ምስ ስነ ጥበብ። ከምዚ ብፍላይ ኣነ ከዓኒ ከምዚ ኣብቲ ፕሮግራመር ዝያዳ ክኸውን ኣይኮነን ናተይ ድሌተይ። ኣይድያታት መፅኻ ብዙሕ ግዜ ምንሾ እዚ ብከምዚ ክፍታሕ ይኽእል እንድዩ ገለ ትብል። ከምቲ ኣብቲ ድርሰት ገለ ሽግር ምስ ረኣኻ ዛንታ ትሰርሖ፣ ኣብ እዚ ናይ ፕሮግራሚንግ ገለ ሽግር ምስ ረኣኻስ ብከምዚ ገይረ እስከ ኣቕልሎ ኣይክእልን እየ ድብል ብዙሕ ግዜ ካብ ቀደም እዩ ነይሩኒ ከምኡ ማለት እዩ። ዋላ ኣብ ኢትዮጵያ ከለኹ ገለ ፕሮግራማት ድሓሰብናዮ ነይሩ ይሰለጠን። ሕጂ ኣብኡ መሃር ነይረ ኣብ ኢትዮጵያ። ግን ክሳይ ኣይገበርኩዎን። ከምዚ ምሽ እቲ ናይ ስነ ጥበብ ዝያዳ ስለ ዝሕዘካ ከም ተወሳኺ ጥራይ እዩ ነይሩ እሱ። ሕጂ ግን እቲ ስነ ጥበብ ኣብዚ እቲ ስነ ጥበብ ከም ተወሳኺ ዝኾነሉ ግዜ መፂኡ። ካልእ ዓውዲ ዘፅንዓሉ ዶ ኮይንካ ናብቲ ይቐርብ ኣነ። ከም ዝበልካ ገለ ሽግራት ምስ ረኣኹስ ብከምዚ ክፍታሕ ይኽእል እዩ ገለ ይብል እየ። ንባዕሉ እውን እቲ ስነ ጥበብ እውን ናብቲ AI ዓለም እንዳኸደ ዝኸይድ ዘሎ ኮይኑ ይስምዓኒ ንዓይ። በዚ ኣጋጣሚ ማለት እዩ ገለ ክንብል። ማሲ ከም ቀደም በረኻ ወፊርካ ትስእለሉ እንዳጎደለ ይመፅእ ኣሎ። ምስ AI ተጠቂምካ ገለ ኢኻ ትሰርሕ። ከይተረድኣኒ ንዑ ከፅንዕ ናብቲ ምስ ኣተኹ እቲ ፕሮግራሚንግ ከዓ ተሓዊሱ መስለኒ። ሕጂ ትምህርቲ ጀሚረ ድሕሪ 2 ወርሒ ገለ ኣቢለ ክምረቕ እየ። እዛ ኣፕሊኬሽን እዚኣ በቲ ዝረኣኽዎ ንኣንድሮይድ ጥራሕ እያ ትሰርሕ። ኣብ ኣፕል ከ የሸግር ድዩ ኮይኑ? ንምንታይ ናብ ከምኡ ዘይከደት? ወይ መዓስ ክትከይድ እያ? ናብ ኣፕል ንምምፃእ ብዙሕ ግዜ ይወስድኒ። እንተወሰደ ናይ 2 ሰሙን ገለ እዩ ክወስድ ዝኽእል። ግን ኣጋጣሚ ብልምዲ ኢና ሒዝናዮ መፂና ኮይና ዊንዶው ዩዘርስ ኢና ከም ህዝቢ። መሊስና ከዓ ኣንድሮይድ ኢና ከዓ ሞባይልና እውን ኣንድሮይድ እየ ዝበዝሕ ዩዘር ናትና ንጥቀም። ሕጂ ብዚ ምስ መፀ እዩ ኣይፎን ገለ ዝቕይር ሰብ እምበር ኣንድሮይድ ከም ብኸምኡ እዩ እቲ ማለት ነቶም እንዳ ኣይፎን ጓኒናዮም ኣለና ንግዜ እምበር ኣብ ቀረባ ግዜ ክንዝርግሕ ኢና ዋላ ናብ ኣይፎን። ንእግረ መገድና ኣብዚኣ ቪድዮ ንእሽተይ ከመይ ገይሩ እቲ ሰብ ክጥቀመላ ይኽእል፣ ምናልባት እንተ ደኣ ዘሸግሮ ኮይኑ ዴሞ ዓይነት እንተ ደኣ ከተርእየና ክኢልካ ጽቡቕ ነይሩ። ጽቡቕቲ እሞ ሓንቲ ዴሞ ደይ ንሰርሕ ሓንሳእ ኮይና። እሺ፣ ሓራይ ናብኣ ክንከይድ ኢና። ኣልበርታ ክላስ 7 ትግርኛ ንምጥቃም ኣብ ፕለይ ስቶር ኬድና ኣልበርታ ክላስ 7 ትግርኛ ዝብል ንጽሕፍ። ብድሕሪኡ እዛ ኣልማዛዊ ምልክት ዘለዋ ብብጫ ሕብሪ ኣብ ማእኸላ ብጸሊም ቲክ ምልክት ዘለዋ ኣፕሊኬሽን ዳውንሎድ ንገብር። ንምጥቃማ ኣዝያ ምችእትን ቀላልን እያ። ቦታ እውን ዘይትሕዝ፣ ካብ 43 ሜጋባይት ዘይትበዝሕ እያ። ነዚኣ ዳውንሎድ ጌርና 100 ሕቶታት ነቶም ክንፍተን ተዳሊና ዘለና 100 ሕቶታት እናፈተና በታ ትህበና 60 ካልኢት ንሓንቲ ሕቶ ብኣኣ መሰረት ክንምልስ ንኽእል። ነቶም ከነጽንዕ እንደሊ እውን መጽንዒ ቅድሚ ናብቲ ሕቶታት ምኻድና እውን ናይ መጽንዒ ዕድል እውን ትህብ እያ። ኩልና ብናይ ቋንቋ ሽግር ነቲ ናይ ጽሑፍ ወይ ናይ ቃል ፈተና እንብሎ ኖውሌጅ ቴስት ክንገብር እንሽገር ዝነበርና በዚኣ ኣልበርታ ክላስ 7 ትግርኛ ኣፕሊኬሽን ሽግርና ተፈቲሑ ወይ ተቓሊሉ ኣሎ። ነዚኣ ዳውንሎድ ብምግባር ተጠቀምቲ ንኹን። ኣልበርታ ክላስ 7 ትግርኛ። ጽቡቕ። እስከ ኣብ መወዳእታስ ነዚ ብዙሕ ግዜ ኣብ ማሕበራዊ ሚድያ ንሪኦ ሽግር እንተምፅኡ ሰብ ነታ ሽግር እዩ፣ ነታ ቁስሊ እዩ ዝጎድኣ ስቕ ኢሉ። እሞ ከዓ ከሕውያ ዓይነት ኣይኮነን። ሕጂ እዚኣ ግን ነታ ዘላ ሽግርሲ ከተሕውያ እያ ንሓንቲ ክፋል ካብቲ ሽግራትና ማለት እዩ። ሕጂ ናብ ከምዚ ምስጋር ብኸመይ ሓሳብ ኣቲካ፣ ንኻልእ ሰብ ከ እንታይ ክትብሎ ትደሊ? ዋእ፣ ቁሩብ ክንምዕድ እኮ እዛ ከይትኾነና፣ መብዛሕትኡ ህዝብና ኣብቲ ሜድያ ስለ ዘሎ፣ ሜድያ ከዓ እንታይ እዩ፣ ፍርሒ ጌርካ ኢኻ ቪወርስ ትስሕብ። ቀዲምናስ ብገለና ከምኡ ክንብል ጸኒሕና፣ ክንድዚ ኤርትራውያን ሽግር ኣጋጢሞም፣ ኤርትራውያን ኣብ ከምዚ ከምዚ ኮይኖም ገለ ክትብል ከለኻ ሰብ ይርእየካ እዩ። ሕጂ ግን ፍታሕ ከይሓዝካሉ ኢኻ ትመጽእ ዝበዝሕ ግዜ። እቲ ኣብ ሜድያ ዝግበር ሕጂ ቁሩብ ርድኦም ኣሎ መሰለኒ ገለ ሰባት። ምኽንያቱ ንስኻ ብዛዕባ ማይ ክዛረብ ተመጺኻ ማይ ክሸይጥ ኣለካ ድሕሪኡ። ሕጂ ዩቲዩብ እቲ ቪድዮ ኣይኮነን ዘገድሰካ፣ ማለት ወረ ጥራይ ኣይኮንካን ዝዝርግሕ ዘለኻ፣ ማይ ምሻጥ እዩ ዘገድሰካ ዘሎ። ሕጂ ናብ ከምኡ ዝኸዱ ብዙሓት ሰባት ደሕጉሰኒ ንርኢ ኣለኹ ኣብቲ ሜድያ። ማለት ዝሽየጥ ስለ ዘለዎም ድመጹ ኣለዉ። እዚ ከምኡ እንተኾይኖም ፍርሒ ጥራይ ኣይኮኑን ዝሸጡልካ። እቲ ቀዲሙ ዝጸንሐ ናትና ናይ ሜድያ ኣሰራርሓ ግን በቃ ነቲ ሰብ ተፍርሖ ጥራይ። ቪው ትረክብ ሽዑ ንስኻ፣ እቲ ሰብ ብኡ ጫቕ ጫቕ ይብል። ፍታሕ መወዳእታ ተይልካ ግን ዝፍታሕ ነገር የለን። ሕጂ ግን ይመሓየሽ ስለ ዘሎ ብዙሓት ሰባት ይመጹ። ብዛዕባ ኢንሹራንስ ናይ መኪና ዋላ እንተዕልሎ ኣለኻ፣ ብድሕሪኡ ግን ኣብቲ መወዳእታ ኣላ። እቲ ኣሰራርሓ ኣይተረፈን። ሰብ ተፈጥሩ ካብ ፈውሲ ናይ ከም ዝተረኺቡ ክትብሎ፣ ሕማም ከም ዝተረኺቡ ክትብሎ ከለኻ እዩ ዝያዳ ተሻቒሉ ዝሰምዓካ። እቲ ኣሰራርሓ ኣሎ። ከምዚ ከምዚ እንተጌርኩም ከምዚ ከጋጥም እዩ ትብሎም፣ ይርእዩ ካብቲ ሜድያ መጺኦም። ኣብ መወዳእታ ግን ገለ ገለ ሰባት ደስ ዝብለካ፣ ነዚ ሽግር እዚ ክንፈትሓልኩም ብኸምዚ ደውሉልና ብሎ። ስለዚ ማርኬቲንግ ይሰርሑ ስለ ዘለዉ ኣይጸላእኹዎም። ከምኡ እዩ። እሺ፣ እስከ እዚኣ ሕጂ እዛ ኣፕሊኬሽን ኣብኡ ዘለዋ ሕቶታት 100 ሕቶታት እየን። ሕጂ ካብ ኣብቲ ፈተና ዝመጽእ እሰን ድየን ካብኡ ወጻኢ ይመጽእን እዩ? ኣዎ፣ ኣብ ብዙሕ ሰብ እኮ እተን ሕቶታት ጸኒሐን እየን ኣብ ኢዱ እኮ ብPDF ገለ ኣለዎ፣ ግን ኢንግሊሽ ብኢንግሊሽ እዩ። ዋላ እቲ PDF ንጹር ኣይኮነን፣ ገለ ካብ ሰብ ናብ ሰብ እናሰገረ ገለ ስለ ዝኸደ እዩ እምበር፣ እተን ሕቶታት ጸኒሐን እየን ኣብቲ ህዝቢ። ግን ከምዚ ምሽ ብቋንቋኡ ስለ ዘየንብብ እቲ ኢንግሊሽ ይብድዖ። እንዳፈለጦ ወላ እንከሎስ ኣብ ዓቐበት ከመይ ጌርካ ፓርክ ክገብራ፣ ኣብ ቁልቁል ከመይ ጌርካ በቃ ጽቡቅ ገይሩ ዝፈልጥ ኣውቲስታ ሲ ኣብቲ ኢንግሊሽ ምስ መጸት ስለ ትጠፍኦ ግን ክሽገር ጸኒሑ። ነዚ ኢና ፈቲሕናዮ እምበር እተን ሕቶታት ጸኒሐን እየን። እተን ኣብቲ ፈተና ዝመጻ ኸ እዘን ኣብዚ ኣፕሊኬሽን ዘለዋ ሕቶታት ተመሳሰልቲ እየን። ኦኬ፣ እስከ ኣነ ንሎሚ ኢለ ዝሓሰብኩወን ሕቶታት እዚአን እየን ነይረን። ንህዝቢ እስከ መልእኽቲ እንተለካ በዛ ኣፕሊኬሽን ኣቢልካ። ኣብቲ ሕቶ እኮ ዳርጋ ክንምልሶ ጸኒሕና እንዲና፣ ግን ናብቶም ደውረድዋ ቅድሚ ሕጂ ማለት ክላስ 7 ዝሓለፉ ኣብ ክላስ 5፣ ክላስ 4 ገለ ዘለዉ ሰባት በዚ ኣጋጣሚ ማለት ኩሉ ሰብ ሓዊ ኣለዎ፣ ኩሉ ሰብ ኣዝማድ ኣለዎ። ነቶም ዝመጹ ዘለዉ ብሕጂ ዝፈተኑ ምእንቲ ክጥዕሞም ኣውሪድኩም ፈትንዋ እታ ኣፕሊኬሽን ዳውንሎድ ግበርዋ። ኣልበርታ ክላስ 7 ትግርኛ እያ ትብል ብጫ ሎጎ ኣለዋ። ኣውሪድኩም ቸክ ግበርዋ፣ ረኣይዎ፣ ርእይቶ እውን ክትህቡና ማስ ከነመሓይሻ ብዝቕጽል ኣውርድዋ። ንብዙሕ ሰባት እንድሕር ብብዙሕ ሰብ ዳውንሎድ ገይርዋ ነቲ ናይ ኣልበርታ ሕጊ ከይድና ክንእምን ንኽእል ኢና። ክንድዚ ዩዘር ኣለዋ ስለ ንብል በዚ ኣጋጣሚ ክተውርድዋን ክትጥቀሙላን ርእይቶኹም ከዓ ክትሰዱልና ንሕና ከዓ ኣፕግሬድ ጌርና ኣብዛ ዝመጽእ ኣፕዴት ክንገብራ ይላቦ ማለት እዩ። ክቡራት ተኸታተልትና ንሎሚ ዝበልናዮ መደብ ዕላል ምስ ሚልዮን ማዕሾ ኣብዚ ዛዚምና ኣለና። ነዛ ኣፕሊኬሽን ኣልበርታ ክላስ 7 ትግርኛ ዳውንሎድ ብምግባር ንዓኣ ኣጽኒዕኩም ክትፍተኑ፣ ንዓኣ ሓሳብኩም ቅንዕቲ ድያ፣ ጽብቕቲ ድያ፣ ሓጋዚት ድያ፣ ርእይቶኹም ሂብኩም ከኣኒ ነቲ ኣፕሊኬሽን ከመይ ክዓቢ ኣለዎ፣ ከመይ ክቕየር ኣለዎ፣ ናትኩም ኢንፑት እውን ክህልዎ እንተ ደኣ ኮይኑ፣ ኣብዚ ናትኩም ግደ ክትጻወቱ እትደልዩ ከኣኒ ክትረኽብዎምን ምስኦም ኮንኩም ሓቢርኩም ክትሰርሑን በዚ ኣጋጣሚ ኣነ ብፍቓደይ ይዕድመኩም ኣለኹ። ብኻልእ ትሕዝቶ ክሳብ ንራኸብ ሰሰናዩ። Thank you.